ደቂ ትግራይ ኣብ ውሽጢ ትግራይ ትርከቡ ካብ ትግራይ ወፃኢ ኣብ ውሽጢ ዓዲ እትርከቡ ከምኡውን ኣብ መላእ ዓለም ኮይንኩም ህልዊ ኩነታት ትግራይ ዘገድሰኩም ብተፈላለየ መገዲ ካብ ኩናት ዝዘለቐት ትግራይ ናብ ጽቡቕ ደረጃ ክትበጽሕ ተመክሮታት ጽንዓትን ሕብረትን ሓዊዩ ናብ ዝሐሸ ስራሕን ተስፋን ሕውየትን ህዝቢ ትግራይ ንምቕሳል ንምስራሕ ንምእቃድ ገንዘባውን ኣእምሮአውን መንፈሳውን ሓይልታት ኩሎም ተዋዲዶም ነታ ዝቆሰለት ዝደመየት ዝነብዐት ዝጎደለት ትግራይ እንደገና ንምሕዋይ ብዓብይ ህንቀውታን ተስፋን ዝጽበት ጽበዩ ንጽበ ዝነበርና ኩልና ብዝተፈላለየ ምኽንያት ውሽጣውን ደጋውን ምኽንያታት እቲ ዝተደለየ ዓይነት ምዕሩይን ሕቡርን ኣመራርሓ ብዘይ ምርካብ ኣብ ፖለቲካ ይኹን ኣብ ተራ ነብራ ህይወት ይኹን ንኩሉ ትግራዋይ ዝኸፋፍል ዓይነት መንፈስ ኣብ ዝዓሰለሉ መንእሰያት ሓደሽቲ ዝውለዱ ህፃናት ዝዓብዩ ቆልዑ ወለዲ ሰብ ስራሕ ሰብ ሃፍቲ ተረጋጊኦም ንትግራይ ኣብ ምሕዋይ ከተኩሩ ብዙሕ እንቅፋታት ኣብ ዝገጠመሉ ሰዓት ኮይና ዝኸኣልናዮ ክንዲ ዝኸኣልናዮ ናብ ፈጣሪ ካብኡ ብምቕጻል ነቶም ፖሊሲ ኣመራርሓ ዝምልከቶም ብምውካስ ትግራይ ምስቶም ንህልውናኣ ዝተዋደቑ ካብዚ ዓለም ብሂወት ዝሓለፉ ተሰውኡ እቶም ኣካሎም ዘወፈዩ እቶም ነዙ ናይ ህልውና ናይ መንነት ህይወት ንምቕጻል ዝከኣል ኩሉ ዘበርከቱ ኩሎም ዝምነይዎ ተስፋን ዝጽበይዎ ህይወትን እንደገና መሊስካ ትግራዋይ ብፍልጠቱ ሕብረቱ ታሪኩን ህዚኡን ንቅድሚት ዘሎ ጊዜኡን ዝሃንጸሉ መገዲ ተልዩ ዝኾነ ይኹን ዓይነት ጎንፂ ኣሊኻ ብዘተ መኺርካ ሓቢርካ ክትሳገር ንምከር ንሕበር ንስገር ተብሂሉ ኣብ ነሐሴ 21 ኣብ መጀመርያ ብዛዕባ ልኡኽ ናይዛ ጉባኤ እዚኣ ኣባላት ኣብ ዝተገለጸሉ ዕለት ዝተገለጸ ምስ ብዙሕ ፈተናታት ኣብ ዝበጻሕናሉ ሰዓት ካብኡ ወፃኢ ካልእ ኣማራጺ ንትግራይ ዝረብሕ መገዲ ከምዘየሎ ካብ ኩሎም ዝረኸብናዮም ናይ ፖለቲካ ውድባት ናይ ሲቪክ ማሕበራት ኣብ በየኸባቢኡ ዘለው ገባራት ኣብ መላእ ዓለም ዙርያ ዓለም ዘለው ተጋሩ ዳያስፖራ ኣብ ውሽጢ ሃገረ ኢትዮጵያ ዘለው ተጋሩ ብተፈላለየ ናይ ሃይማኖት ናይ ትምህርቲ ናይ ስራሕ
ክእክበና ዝኽእል ኩሉ በጎ ዝኾነ ነገራት ንቕድሚት ክርኢን ክጥምትን ክፅዕርን ዝደሊ ሓይልን ኣብ ከምዙይ ኩነታት ተኸፋፊልካ ተበታቲንካ ተስፋ ስኢንካ ዝእቅድ ይኹን ዝሰርሕ ክዕወት ድየ ኣይኮንኩን ኣብ ዝብለሉ ሰዓታት ካብ ተጋሩ ዝረኸብናዮ ምላሽ ጥልዩ ብፖለቲካ ካብ እተወደቡ ይኹን ኣብ ናይ ሲቪል ማሕበራት ኣብ መላእ ትግራይ ዝውከሉ ይኹን ናይ ንግዲ ሕብረተሰብ ይኹን ህዝቢ ትግራይ ኣብ ዘለሉ ብዘይካ ዘተን ምርድዳእን መሊስካ ህዚ ጎንፅን ፍልልይን ምድፍፋእን ከምዘየድሊ ኣረጋጊጹና እዩ። እዙይ ሓደ ጊዜ ዝተመዛበለ መስርሑ ዘለሕለሐ ማሕበራዊ ህይወትን ኩነታትን መሊስካ ንምዕራይ ንምጥንኻር ኣዝዩ ከቢድ ኩነታትን ጥበብን ሜላን ሕቡር ዝኾነ መንፈስን ኣተሓሳስባን ዘድሊ እኳ እንተኾነ እዛ ኣባላት ናይ ዘተን ምርድዳእን ስራሕ ትግራይ እተመዘዘት ሕጋውነት ዘለዋ ናይ ውሽጣ ናይ ኣሰራርሓ ሕገ ደንቢ ውስጠ ደንቢ ዘለዋ ኮድ ኦፍ ኮንዳክት ናይ ባዕልትና ኣተሓሳስባ ራእይ ንምርጋፅ ወይ ከዓ ንምድፋእ ወይ ከዓ ንምስትምሃር ዘይኮነ ኩሉ ትግራዋይ ሓሳቡ ብነፃ ዝገልጸሉ በቢ መስርሕ ማሕበራዊ ህይወቱ ሲቪካዊ ናይ ማሕበራት ውክልናኡ ብቶም ናይ ፖለቲካ ውድባት ውክልናኡ ከምኡ እውን ኣብ ዝኾነ ይኹን ውዳበ ዘየሎ ትግራዋይ ካብ ቁሸት ክሻብ ክልል ኣብ ውሽጢ ትግራይ ይኹን ካብ ትግራይ ወፃኢ ብዙ ሰዓት እዙይ ዝርከብ ኣካል ኩሉ ድላዩ እዙይ ስለ ዝኾነ ብተፈላለየ ዓይነት ዘጓንፅ ሓሳባትን መልእኽታትን ንሓደ ዘናእስ ንሓደ ዘዕቢ ንሓደ ዝውግን ነቲ ሓደ ዘጓኒ ዓይነት ሓሳባት ኣይርከብን ክንብል ኣይንኽእልን። ነገር ግን ካብኡ ወፂና ናብቲ ሓደ ክገብረና ዝኽእል ኣብ ትግራይ ክርከብ ዝከኣል ኩሉ ታሪካዊ ማሕበረሰባዊ ትሕዝቶኣዊ ጥበብ ሜላ ናይ እህን ምህን ሒዝካ ሰብ ነፃ ሓሳብ ዝገልጸላ ብነፃ ዝግለጽ ሓሳብ ዘይእገደላ ዘይድረተላ መሰል ናይ ባዕሉን ናይ ካልእን ክሻብ ዝሓለወ ዝኾነ ይኹን ትግራዋይ ብሓሳቡ ዘይጓነየላ ትግራይ ንምርኣይ ዘይብህግ ንእሽተይ ዓብዪ ኣሎ ክበሃል ኣይከኣልን። ነገር ግን ኣብ ኩናትን ኣብ ኣዝዩ ዘስካሕክሕ ጉድኣትን መጉዳእትን ናይ ከቢድ ዕንወትን ዝጸንሐ ማሕበረሰብ ብስነ ልቦና ብማሕበራዊ ህይወት ዝነበረ ምትእስሳር ብጥስጥስ ኢሉ እንደገና ነዙይ መሊስካ ምሕዋይ ዓብዪ ምትሕብባርን ምስትውዓልን ትዕግስትን ጥበብን ምድምማፅን ከም ዘድሊ ካብ ተጋሩ ንላዕሊ ኣብ ሰዓቱ እዙይ ዝርዳእ ሕብረተሰብ ኣሎ ኢልና ክንሓስብ የሸግር። ምእንቲ እዙይ መስርሕ ናይዙ ዘተን ምርድዳእን ልኡኽ ሓደ
قنصي زخنا يكون قنصي مطفئنا مقدلنا كابتو بدقة زتفترنا كوينات بهواتن بنواتن زقدلنا زقدلنا كابو مليسون دقنا زترفنا كي نتقف نايزوي مقدي قديفنا قنصتات فلليات بزتن بمرددائن بمرأي كله تقراواي عب تحت حدا نحس خوفيلو حسابو بناس قلص الله تقراي خنرئي نزيون عب قربا جزي فتارين تيلونا عب وشتي ورح حدار نملو تقراي زوكلو كاب كلتا شحن 300 زي وحدو تساتفتي كاب كشتات جميرو كشاب العلي نخلو عينت محبرسب تقراي زوكل بتخ على متن بتصن على متن مجدي زساتف بكيلاتات بزوجن مدرك ناي سلسته تدغاغ قصلت معلتات بهراوي نايزتن مرددائن اجندا مسكلهم كنرخبهم زخالنا اب تግራይ ዝርከቡ ተሳተፍቲ ፖለቲካዊ ውድባት ሓሳባት ዝሃብሉ አጀንዳ ሕዝና ብዙይ ንኽካየድ እቅደሎ ማለት እዩ። ስለዚህ እዙይ ብፁዕ አቦና ዝገለጽዎ ክቡራን ምሳና ዘለዎ አቦታትን ኩሎም አባላት ዘተ ጉባኤ ዘተን ምርድዳእን ያው እዙይ ናይ ሃይማኖት ጥራይ ገይርና ከይንርኢ ካብ 15 ክሻብ 21 አባላት ዘለዋ ተቢሉ ብደንቢ ተሓንፀፀ ግን 21 ብዕላዊ ደብዳቤ ዝወፁ አባላት ዘለዋ ካብ ምሁራን ዩኒቨርሲታት ካብ ሰብ ማሕበረሰብ ንግዲ ዓበይቲ ዓዲ ናይ ጾታ ደቂ ኣንስትዮ ደቂ ተባዕትዮ ናይ ሃይማኖት ትካላት ናይ ፖለቲካ ነገራት ዝደፍኦምን ዝውግኑን ገዲፍካ ሁሉ ንሁሉ ብዘማእኸለን ብዝውክልን መገዲ ዝተቋቋመ ጉባኤ እዩ። እዚ ጉባኤ እዙይ ርድኢት ብዝጎደሎም ገሊአን ሚድያ ክኾና ይከኣል ወይ ናይ ፖለቲካ ውድባት ወይ ከዓ ውልቀ ሰባት ናይ ዕርቂ ኮሚቴ ወይ ናይ መራኸብቲ ናይ ሜዲዬተርስ ዝበሃል ዓረቕቲ ማእኸል ሒዝካ ንስኻ እዙይ ግደፍ እዙይ ግደፍ እዙይ ውሰድ ዝብሉ ዓይነት ገይሮም ዝትርጉሙ ናትና ልኡኽ እዙይ ኣይኮነን። ናይ ጉባኤ ዘተን ምርድዳእን ትግራይ ኣብ ትግራይ ናይ ዘተ ናይ ዜጋታት ነፃ ሓሳብ ዘቐርበሉ ናይ ዘተ መድረኽ ዘሳሲ ጉባኤ እዩ። ንሓደ ወገን ንኻልእ ወገን ከይበለ ናይ ባዕልትና ናይ አባላት ይኹን ናይ ጥሙር ናይ አባላት ሓሳባት ዝፀዓን ዘይኮነ ህዝቢ ትግራይ ሕጋዊ ዝበሃል ይኹን ሕጋዊ ይኮነን ዝበሃል ይኹን ዝዓጠቐ ይኹን ዘይዓጠቐ ይኹን ኣብ ዘለሉ ቦታ ኩሉ ኣልዩ ሰላሙ ተውሒሱ ብነፃ ሓሳቡ ኣብ ትግራይ ሓሳቡ ዝገልጸላ ዕድል እንኮ ዕድል ካብኡ ወፃኢ ንትግራይ ዝረብሕ ዕድል ኣሎ ተባሂሉ ብሶሲዮሎጂስት ይኹን ብዝኾነ ይኹን ዓይነት መፅናዕቲ ዝገበረ ኣካል ካብኡ ወፃኢ ዝሐሸ መገዲ ኣሎ ዝብል ኣብ ሰዓቱ እዙይ ብኣባላትና ይኹን ብዝገበርናዮ ልዝብ ርክባት ይኹን ክገጥመና ክንሰማዕ ኣይከኣልናን። ስለዙይ ብዙ መገዲ እዙይ ንዝዳሎ ጉባኤ እዙይ ብዝከኣል መጠን ኩልና ብፍላይ ሚድያታት በሊስና ንዛረበሎና ኣብ ሰዓቱ እዙይ ትግራይ ዝወለደትኩም ትግራይ ምሂራ ሞያኣ ዘልበሰትኩም
ብዙ ዓይነት እዙይ ኣብ ውሽጢ ኣብ ደገ ኮይንኹም ብርግጽ መሰል ሓበሬታ ንወዲ ሰብ ዘድሊ ፈጣሪ ዝመደበልና ክቡር ህያብ ምዃኑ ንኣምን ኢና። ነገር ግን እዙይ መሰል ናይ ሓበሬታ ዝተስተኻኸለ ዘራኽብ ዘቃርብ ዝቆሰለ ነገር ንምሕዋይ ዝሕግዝ ዝተፈላለየ ንምርኻብ ፍልልይን ናይ ሓሳብ ፍልልይን ናይ ዲሞክራሲ መንፈስን ብሰላም ዝተናገደላ ትግራይ መንግስትነት ቅድሚ ዓለም ዘመስከረት ትግራይ ብድሕሪያ ኣብ መላእ ዓለም ናይ ዲሞክራሲ ልምምድ ዝገበረ ዓድታት ናይ ሓፀርቲ ኣማእት ወይ ከዓ ካብ ምእቲ ዝወሓደ ዓመታት ዝሓዛ ሃገራት ኣብ ትግበራ ዘእተዋኦ ናይ ነፃነት ናይ ሓሳብ ነፃነት ሎሚ በፂሕካ መበል 21 ክፍለ ዘበን ኣብ ትግራይ ናይ ሓሳብ ነፃነት ናይ ትምህርቲ ነፃነት ናይ ምፍልላይ ነፃነት ዝኽበረላን ናይዙይ ፍልልይ እዙይ ከዓ መሰል ኣነነትን ትግራዋይነትን ዘየስእነላ ትግራይ ንኽንርኢ ንኹሎም ዝድግፍ ንኹሎም ኣብ ፖለቲካ ውድባት ንዘለዉ እውን ዝምቹ ስለምንታይ ባይታ ህዝቢ መንእሰይ ዓበይቲ ኣንሽቲ ሰብኡት የድልዮም እዩ። ስለዙይ ነዙይ ዘረጋግእ ናይ ህልውና ናይዙ ህዝቢ እዙይ ዘረጋግጽ መልእኽታትን ሓበሬታን ዘስተናግዱ ሚድያታት ናእሽቱ ይኹኑ ዓበይቲ ሚድያታት ውሽጢ ትግራይ ዘለዋ ይኹን ብዩቲዩባት ይኹን ብፍሉጣት ቴሌቪዥን ማዕኸናት ይኹን ዘገልግላ ዘለዋ ናይ ሓበሬታ መስርሕ መሳርሕ ዝኾና ሚድያታት ኣብዙ ሕውየትን ህይወትን ህዝቢ ትግራይ ሕብረትን ምምካርን ምስጋርን ህዝቢ ትግራይ ዝገብሮ ስራሕን ኤክሰርሳይዝ ወይ ከዓ ልኡኽ ዓብይ ግደ ክፃወታ ናይ ጉባኤ ዘተን ምርድዳእን ዓብይ ዕድመ ከቕርብ ፈቱ ብስም ኩልና። ስለዙይ ከዕፅረልኩም በዙይ ክሻብ ዙ ሰዓት እዙይ ምስ ኩሎም ብዝገበርናዮ ርክብ ልዝብ ብጣዕሚ ዘተባብዕ ናይ ዘተን ምርድዳእን መገዲ እንኮ መውፅኢ ትግራይ ምዃኑ ብዝኾነ ይኹን መልክዕ ናይ ፖለቲካ ውድባት ሓደጋ ወይ ትረት ዘይኮነ ተጋሩ ብደገ ብውሽጢ ዘሎና ፀገማት ንምብዳህ ንምፍታሕ ሕብረት ስለ ዘድልየና ሓቢርካ ግራትካ ሓቢርካ ሕርሻኻ ሓቢርካ ኢኮኖሚካ ሓቢርካ ድሕንነትካ ሓቢርካ መንነትካ ሓቢርካ ትምህርትኻ ሓቢርካ ናይ ቅድሚት ክነብሮ ንምነዮ መንእሰይና ዘለዎ ፍልጠትን ዘለዎ ራእይን ባህግን ሓቡር ኮይኑ ንቅድሚት ዝነብረሉን ዝእቅደሉን ትግራይ ናተይ ዓዲ እያ ካልእ ዓዲ የብለይን ዝብል መንፈስ ዘሕድረሉን መገዲ ዝፈጥር ጉባኤን ልዝብን ሓሳብን ስለ ዝኸውን ነዙይ ሚድያ ስለ ምርድዳእ ስለ ዘተ ክሻብ ሎሚ ነዙይ ተቃልሑ ዘለኹም ሚድያታት ዓሪና ዓሬ ብስም ጉባኤና ከመስግን ፈቱ። ካልኦትኩም ከዓ ብብመገድኹም ናይ ተፈላለያ ውድባን ኣተሓሳስባን ፈላሊኻ ምርኣይ ሓደ ጉዳይ ኮይኑ ናይ ባዕሉ ልኡኽ ናይ ባዕሉ ኣሰራርሓ ይህልዎ። ነገር ግን ንትግራይ ሓደ ንምግባር ኣብ ዝሕግዙ ኣብ ምምካርን ኣብ ምሕባርን ኣብ ምስጋርን ዘበርክቱ ጉዳያት ሓደ ኮይንኹም ንኽትሕግዙ ክትድግፉ ብዙይ እግዚኣብሔር ዝዓደለኩም መላን መክሊትን ንዙ ዕላማ እዙይ ክተውዕሉ ብትሕትና ለበዋና ነቕርብ። ካብኡ ብዝተረፈ ብዞም ምሳይ ዘለው ንኩሎም ወኪልና ነቕርቦ ዘሎና ሓሳብ ምዃኑን ብፍላይ ናይ ኣርባዕቲና ናይ ሃይማኖት ሓሳብ እዩ ኢልኩም ከይትወስዱ
ናይ ብሕጊ ተቋቁመት ብካቢኔ ኣብዚ ሰዓት ብዘላ ካቢኔ ትግራይ ዝጸደቐት ብናይ ባዕልትና ናይዛ ጉባኤ እዚኣ ኣሪማ ርያ ናይ ባዕላ ስነ ምግባር ደንቢ እውን ሓዊሳ ዝቆመት ጉባኤ ሽም ዝቆምና ምዃንና ክንገልጸልኩም ንፈቱ ብሕጋዊ መልክዕ ዝተዘርዘረ ስም እውን ቅድሚ ሕዚ ተገሊጹ ምሳኹም ዘሎ እዩ እዚ እውን ኣብ እንቕጽለሉ ዘለና ስራሕን መደብን ደጋፊ ናይ ኩሉና ኮይንኩም ከም እትቕጽሉ ብምትእምማን ትግራይ ኣብዚ ሰዓት እዙይ ካብ ዝኾነ ይኹን ሓደጋ ንኽድሕን ሰላም ኢሉ ለይትን መዓልትን ስለ ሰላም ዝምህለል ዘሎ ክርስቲያን እስላማይ ዘይኮነ ትግራዋይ የለን። ኣብ ሚድያ ይኹን ኣብ ሰራዊት ይኹን ኣብ ፖለቲከኛ ይኹን ኣብ ውሽጢ ትግራይ ይኹን ኢትዮጵያ ይኹን ወፃኢ ዓለም ይኹን ዘሎ ትግራዋይ ኩሉ ካብ ናብ ፈጣሪ ብዙ ሰዓት እዙይ ዝምህለለሉ ዘሎ ቁፅሪ ሓደ ጉዳይ ሰላምን ምርግጋእን እዩ። ብዙ ሰላምን ምርግጋእን እውን ኢትዮጵያ ክትርዳእ ጎረባብትና ክርድኡ ዓለምና ክርዳእ ስለ ሰላም ዝቆመን ዝደልን ዝፅዕርን ህዝቢ ምዃንና ኣብ ምቅላሕ እውን ሚድያ ዝኽእለትኩም ክትቀጽሉ ሓደራ ይብለኩም። ካብዚ ዝቕጽል መልእኽታት ሓፂር እንተልዩ ብብፁዓን ብብፁዕ ኣቦና ብክቡር ኣቦና ብክቡር ኣቦና ካልኦት እውን ብኣኻትኩም ዝቐርብ ሕቶ እውን ብድሕሪት እንተልዩ ኣብ ድሓሪ ክንርኢ ኣነ በዚኣ ደው ኣቢለ ኣለኹ። ኣቦታት ዝተኸበርኩም ናይ ካብ ዝተፈላለየ ቦታ ድመጻእኹም ናይ ሚድያ መራሕቲ ተኸበርኩም ናይ እዚ ጉባኤና ኣባላት ለመዓልቲ ቅድም ኢሉ ብቅድሚ 3 ወርሒ ብዋዕላ ጀመርናዮ ጉዳይ እዩ። እንታይ እዩ እዚ ያው ሓምቲ ዝተገለጸ ትግራይ መዋፅኣ መመኻኸሪ እዩ ድብል ነገር እዩ ማለት እዩ። ድዚ ድማ ያው እንተተባሃለ ዝርዝር ጽሑፍ ኣብዚ ዘሎ 21 ሰብ ተመልሚሉ ብናይ ግዜያዊ ምሕዳር ካቢኔ ጸዲቑ ብሕጋውነት ድማ ተቋቂሙ ያው ድ2 3 ወርሒ ላተኣከብና ላስራሕና ምስቶም ናይ ፖለቲካ ሰባት ምስ ኩሎም ማለት እዩ ለለዎም ኣፈላላይ ናይ ባዕሎም ኮይኑ ኣብ ትግራይ ግን ሓደ ኮይኖም ክሰርሑ ማለት እዩ። ምክንያቱም ከዚ ንሕና ልጭርቀና ኣሎ ህዝቢ ትግራይ ኣብ ህዝብና ድሓለፈ ነገር ኩሉና ግልፂ እዩ ማለት እዩ። ካባና ሓሊፉስ ዓለም ይፈልጦ ኣሎ። እዚ ፀገም እዚ ሃምኡ ላበለላ ቀፀለ ተኸይዱ ድገደደ ንሕና ምጥፋእና ምፍላስና እዩ እሞ ንመኻኸር ድብል ሓሳብ እዩ ማለት እዩ። ስለዚ እዚ ምክክር እዚ ድማ ኩሉም ያው ዳናገርናዮም ሰባት ደጊፎሞስ ጽቡቕ ነገር ኮይኑ ኣብዚ ተቃውሞ ዳልዕለ ኣካል የለይ። ብዚ ተቃውሞ ምልዓል ድማ ብሓቂ ሕማቕ ነገር እዩ ማለት እዩ። ከዚ ንሕና ሰላሚ የዳዋፅአና እዚ ተኮይኑ ድማ ትግራዋይ ኩሉ ብሓደ ኮይኑ ክመከር ብሓደ ኮይኑ ድማ ዳብ ሰላም ክሳገር ማለት እዩ። ስለዚ እዚ ስለ ዝኾነ ንሕና ጦርነት ብተደጋጋሚ ስለ ድጎድአና ከዚ ግን ባዕልና ተመኻኽርና ከመይ ጌርና ክንሰግር ድብል ሓሳብ እዩ። ብሰፊሕ ገሊፆም ኣለዉ እቶም ናይ ትዘተዚያ ኣቦ ወንበር ፕረዚደንት ዝኾኑ ኣቡነ ተስፋ ስላሴ ገሊፆሞ እዮም። ድተረፈ ነገር የለን ብፍላይ ሚድያታት ከም ተባሃለ ጽቡቕ ስራሕ ትሰርሑ ኣለኹም ትግራይ ድሕግዝ ነገር ድቐጻለ ምሳና ኮይንኩም ክትሰርሑ ትሕግዙና ኣብ ሰላም ዙርያ ማለት እዩ። ያው በብኽእሎት እዩ ሰብ ለለዎ ክእሎት ተሓጋጊዙ እዩ እዚ ግዜ እዚ ክነሓልፈሉ ኣለና ማለት እዩ። እና እዚ ስለ ዝኾነ ወፃእ ለሎ ህዝብና ኣለ ኣብ ውሽጢ ዓዲ ለሎ ህዝብና ኣለ ሓደ ኮይኑ መኸሩ ኣብዚ መጨረሻ ሕዳር ትዘተ ክንገብር ኢና ክንገብር ከለና ከዚ ንሕና ኩሉ ትግራዋይ ሓደ ኮይኑ ማለት እዩ ብዛዕባ ትግራይ ሓሲቡስ ሰላም ክገብር ማለት እዩ። ስለዚ ስለ ዝኾነ ንሕና ሃምተ ተባሃለ ድዕርቄ ድግዛዕ ምዛዕት ይኾነ ድዘተ በቃ ድምኽክር ማለት እዩ ድምኽክር ከዚ ብዚ መኒ ተጻልዩ መኒ ተጓኒጹ ንሕና እሱ ይኾነ ይትስራሕና። ስለዚ እዚ ስለ ዝኾነ ንሕና ሰላሚ ሰላም የዳዋፅአና እዚ ተኮይኑ ድማ ትግራዋይ ኩሉ ብሓደ ኮይኑ ክመከር ብሓደ ኮይኑ ድማ ዳብ ሰላም ክሳገር ማለት እዩ።
ትግራዋይ ግን ሓደ ኮይኑ ክመክር ሃመ ገይር መዋጽኦና ስታዩ ኢሉ ክመክር ማለት እዩ ስለዚ ስለዝኾነ ብዓብዩ ተገሊጹ እዩ እሞ ምናልባት ኣብቲ ንገብሮ ጉባኤ ለተራኺብኩም ከምዚ ለማዓልቲ ተኣኪብኩም ዘለኹም ሳና ኮይንኩም ክትሰርሑ በዚ ኣጋጣሚ ኣብ ክነተሓስብ እንደሊ ክብረት ይሃበልና ለማዓልቲ ድማ ኩልኩም ተኣኪብኩም ሰባት ብጣዕሚ ኢና ንመስግነኩም ማለት እዩ ወዲ ኣለኹ ኣብኡ ዘለኹም ኩልኹም ካብኡ ድማ ኣብ ትግራይ ይኹን ካብ ትግራይ ወፃኢ እውን ዘለኹም ኩልኹም ተጋሩ ከምቲ ብክቡር ሰብሳቢናን ካልኦት ብፁዓን ኣቦታትን ክግለጽ ፀንሐ እዚ ናይ ጉባኤ ዘተን ምርዳእን ከምቲ ክበሃል ዝፀንሐ ብሕጋውነቱ መልክዑ ብካቢነ ጸዲቑ ሕጋውነቱ ዕላማን ዕማምን ተዋሂብዎ ድማ ንክሰርሕ ዝተመስረተ ሕጋዊ ሰውነት ዘለዎ ኣካል እዩ እዚ ኢሉ ድማ ብሕልፊ ከምቲ ክበሃል ዝፀንሐ እቲ ዋና መበገሲ ሓሳብ ተገይሩ ዘሎ ዘተ ዝብል እዩ ስለዚ ከም ጭርሖ ዓይነት እውን ንዛተ ወይ ከዓ ንምከር ካብኡ መኺርና ድማ ንሕበር ሓቢርና ድማ መዋፅእና ኣለሊና ንሳገር ዝብል ዕላማ ዘለዎ እዩ ከም ዝፍለጥ ብዙሓት ክንሳገሮም ዘይከኣልና ክንሳገሮም ዘልዩና ኣብ ብዙሕ ረኽላኻት ዘለና ኩነታት ኢና ዘለና ብሕልፊ ድማ ድሕርቲ ናይ ፅንታ ኩናት ድሕሪኡን እውን ዝቕፅል ዘሎ ኩነታትና እንድሕር ኢና ብሕልፊ ኣብቲ ናይ ሓድነትናን ኣብቲ ናይ ሰላምናን ብብዙሕ ነገር እናተናግዕን እናተበጣጠስናን ብዙሕ ፍልያት እናተፈጠረን ዝኸደ ኩነታት ኣሎ እዚ ኣብ ግምት ዘእተወ ብሕልፊ ድማ እቲ ክምስረት ከሎ ብሕጊ ሒዝዎ ዝሓዘ ዕላማታት ኣለዉ ሓደ እቲ ነባራዊ ኩነታት ኣብ ግምት ዘእተወ እዩ ኩነታትና እዚ ኩነታት ድማ ሓደ እንታይ እዩ ሰላም ዝምልከት እዩ ኣብ ሰላም ኣብ ሓድነትናን ኣብ ሓበራዊ ዝኾነ ኣጀንዳናን ረብሓናን ክነንፅረሉ ንኽእለሉ እዚ ዘቲናን ምዒድናን ተመዓዒድናን ይህን ምን ተባሂልናን ድማ መዋፅአና ክነዳድየሉ ንኽእል ኩነታት ንምንፃርን ነዚ ነገር እዚ ንምስራሕን እዩ ዋና ነገር ተመስሪቱ ዘሎ ማለት እዩ ስለዚ ሰላም ማዕረ ክንደይ ኣድላዪ ከም ምዃኑ ንፈልጥ ኢና ሰላም ድማ ሕዚ ዘድልየና ብሕልፊ ካብ ደገ ዝመፀና ጥራሕ ዘይኮነ ኣብ ውሽጥና ሰላም ኣብ ሕድና ሰላም ኣብ ፖለቲካና ሰላም ኣብ መነባብሮና ኣብ ኩሉ ሰላም እንጠልበሉ ግዜ እዩ ዘሎ ስለዚ ካብ ኩናትን ካብ ምርፃምን ካብ ምፅላእን ወፂእና ኣፈላለየትና ከም ዘሎ ኮይኑ ከምቲ ቦታት እውን ክብሉ ፀንሑ ንምትዕራቕ ዘይኮነስ ግን ኣፈላላይ ናይ ፖለቲካ ውድባት ሓደ ምግባር ኣይኮነን ወይ ከዓ እዚ ግደፍ ግደፍ ዘይኮነስ ሓበራዊ ክገብረና ዝኽእል ነገራት ኣብኡ ምዝታይ ኣብ ሰላምና ክውሕስ ዝኽእል ውሕስናና ክረጋግፅ ዝኽእል ካብኡ ሓሊፉ እውን ሓድነትና ክረጋገፅ ዝኽእል ሓድነት ስቕ ኢሉ ይመፅን እዩ ሓድነት ኣብ ኣጀንዳ ኣብ ረብሓታት ክንዛተ ከለና ክንፅር ከለና እዩ ሓድነት ክመፅእ ዝኽእል ስለዚ ኣብቶም ኩላትና ክንፈላለየሎም ዘይኽእል ሓድነትና እንታይ እዩ ኢልና ምንፃር ኣብኣቶም ክንዓምም ኣብኣቶም ድማ ሓቢርና ናብቲ ዝምልከተና ነገር ወይ ከዓ ናብቲ ንምንዮ ነገር ክንሳገር ብሄራዊ ረብሓታትናን ኣጀንዳታትናን ምንፃር ኣብዚኣቶም ዝመሰሉ ነገራት ዘተ ንምግባር እዩ ብዋንነት እዚ የተመስረተሉ ዕላማ ካብዚ ተበጊስና እውን ከምቲ ብፀቦና ኣካባቢና ክብልዎ ዝፀንሑ ምስ ብዙሓት ኣካላት ብሕልፊ ድማ ምስ ናይ ውድባት ፖለቲካ ምስ ናይ ሲቪክ ማሕበራት ዝመልከቶም ኣካላት ኩሎም ብኩሉ ዝከኣል ኣብዚ ይኹን ካብ ትግራይ ወፃኢ እውን ዘለው እናተዛተና መፂና ኢና ኣብቲ ኣድላይነት ዝምልከት ከምቲ ክበሃል ዝፀንሐ ትግራይ ኣብዚ ሕዚ እዋን ዘተን ምርዳእን ከም ትጠልብ ዘመላኸቱናን ኩላቶም ከም ዝድግፈዎም እውን ኣውንታዊ ዝኾነ ምላሽ ከም ዝሃቡና ኢና ረጋጊፅና ዘለና ስለዚ እዚ ንሕና ተመስሪትና ዘሎ ዕላማ ብዋንነት ድማ እቲ ኣጀንዳ ምንፃር ዝምልከት ንሕና ንቆርፆ ዘይኮነስ ምናልባት እዚ ነገር እዚ ንምግላፅ እውን ክሳብ ሕዚ ዝተኸይዱ ነገራት እንታይ እዮም እንተኢልና ሓደ ምስቶም ዝምልከቶም ኣካላት ናይ ፖለቲካ ውድባት ይኹኑ ናይ ሲቪክ ማሕበራት ዝተፈላለዩ ኣካላት ኣብቲ ዘተን ምርዳእን ዝምልከት ስልጣናታት ተዋሂቦም እዮም ብፍሉጣት ዝኾኑ ሰባት ተዋሂቦም እዮም ጠቃሚ ዝኾነ ካብኡ ሓሊፉ እውን ኣጀንዳ ከመይ ይቕረፅ ዝብል እውን ኣብ ቀረፃ ኣጀንዳ ዝብል እውን ስልጠና ተዋሂቡ እዩ እቲ ናይ ምቕራፅ ኣጀንዳ ዝብል ግን ንሕና ከም ጉባኤ ዘተን ምርዳእን ንሕና ቀሪፅና ናብቶም ዝምልከቶም ኣካላት ነውርዶ ዘይኮነስ እታ ኣጀንዳ
እቶም ዝምልከቶም ኣካላት ንትግራይ መዋጽኦ ኣለና ዝብሉ ፖለቲካዊ ውድባት ድዮም ሲቪክ ማሕበራት ድዮም ዝምልከቶም ዝበሉ ኣካላት ኩሎም ኩሉ መዋጽኦ ኣለኒ ዝብል ኣብቲ ኣጀንዳ ንሕና ይኮናን ሴት ንገብሮ ማለት እዩ ስለዚ ኩሎም እቶም ዝምልከቶም ኣካላት ምስኣቶም ኮይና ንቐርጾ ኣጀንዳ እዩ ክህልወና ኣብቲ ንዛትዮ ዘተ ከምቲ ኣብ መወዳእታ ሕዳር ንገብሮ ሓሲብና ዘለና ዓብዪ ዋዕላ ኣብኡ ዝቐርቡ ኣጀንዳታት ኩሎም ስቴክሆልደርስ ወይ ከዓ እቶም ዝምልከቶም ኣካላት እቲ ኣጀንዳ ብሓባር ተቐሪጹ ትግራይ የዋፅእ ዝብል ኣጀንዳ ተላዒሉ ኩሉ ማሕበረሰብ ክዝትየሉ ኩሉ ድማ ክዓመሉ ዝኽእል እዞም ኣጀንዳታት እዚኣቶም ንሕና ንቐርጾም ዘይኮነት ንሕና ናይ ፋሲሊቴት ናይ ምግባር ናይ ምትሕብባርን ኣብኡ ነገር ድማ ግሬና ናይ ምውፃእ እምበር እቲ ኣጀንዳ እውን ንባዕሎም ካብቲ መላእ ማሕበረሰብ ይኹን ካብቲ ዝምልከቱ ማሕበረሰብ ንውክልና ዝብሉ ኣካላት ዝቕረፅን ብኡ ተቐሪጹ ድማ ናብቲ ዘተ ዝቐርብን እዩ ስለዚ እንታይ ንምባል የደልየ ዘለኹ እዚ ዘተን ምርድዳእን እዚ ሓደ ሰብ በጊሱ ወይ ከዓ ተወሰነ ቡድናት ኣበጊሶሞ ዝኸይድ ዘይኮነስ ኩሉ ከሳትፍ ዝኽእል ኩሉ ኣጀንዳ ኣለኒ እዚ ክትሓዘ ኣለዎ እዚ ኢሉ ድማ ዘብል ድማ ኩሉ ሓሳቡ ክገልጸሉ ዝኽእል ኣጀንዳ እውን ክቐርጸሉ ዝኽእል ኣጀንዳ ቆሪጹ ድማ ናይ ሓባራዊ ዝኾነ ኣጀንዳ ሒዙ ክንመኽረሉን ክንሓብረሉን ሓቢርና ድማ ክንሰግረሉ ንኽእል ነገር ነቕምጠሉ እዩ እሞ ስለዚ እቲ ኣድላይነቱ በዚ መልክዕ እዚ ኢና ክንግንዘቦን ክንሪኦን ንኽእል ከምቲ ዝበልክዎ ኣድላይነቱ ኩሎም እናተቐበልዎን ኩሎም ድማ እናደገፍዎን ዘለዉ እዮም ኣብቲ ከይታት ኩሎም እውን እናሰርሕሉ ዝኽእሉ ዘለዉ ነገራት ከም ምዃኑ ክግለጽ ከም ዝጸንሐ ንሱ እዩ ዘሎ ስለዚ ብሓፈሻ ጥቕልል ብዝበለ መልክዑ ትግራይ ኣብ ዝሐዚ እዋን ብሓይሊ ብረት ብኩናት ንሕድና ብምግባር ብምግጫው ዘይኮነስ ኣፈላላይና ከም ዘለዉ ኮይኑ ግን ኣብ ሃገራዊ ረብሓ ኣብ ሓበራዊ ኣጀንዳና ኣብቶም ሓደ ክገብሩና ዝኽእሉ ይህን ምሂልና መኺርና ሓደ ኮይንና ሓድነትና ድማ ብምኽርን በቶም ሓደ ክገብሩና ዝኽእሉ ኣጀንዳታት ኣልዒልና ብዘየዳግም ኣብኡ ተስምምዕነትና ኣንቢርና ክንሰግረሉ ንኽእል ሓድነትና እንደገና ኣውሒስና ናይ ምድርዳር ዓቕምና ድዩ ሓይልና ድዩ ተበታተነ ነገርና ኩሉ ተኣኪቡ ናብ ሓደ ሓይልና ንወፀሉን ክንሳገረሉን ንኽእልን ባይታ ምንጻፍ እዩ እሞ ዘተን ምርድዳእን እዚ ዓብዪ ዓቕሚ ዝኸውን ኣብ ቅድሜና ዘለና ስራሕቲ ክንዓመሉ ንኽእል መሳርሒ ኮይና ክንጥቀመሉ ንኽእል እዩ እሞ ነዚ ድማ ኩሉ ሕዚ እውን እስካዕቲ ንገብሮ ዘተታት ድዩ ንቅድሜና ዘሎ ኩሉ ክድግፍን ብሚድያ ድዩ ሚድያ እውን ናይ ባዕልኩም ዝኾነ ኣብ ዘለኹም ይኹኑ ካብ ካሊእ እውን ዘለኹም ነዚ ዘተ እዚ በዚ ነገር እዚ ተረዲእኹም ኣውንታዊ ዝኾነ ፅልዋን ናብ ሓድነትን ኣብ ኣጀንዳና ንቐርፀሉን ናብ ሓድነትና ክንዓመሉ ንኽእል ናብ ሓድነትናን ሰላምና ንክንረጋገአሉ ንኽእል ነገራት ከምፅእ ዝኽእል ነገራት ደገፋይ ብዝኾነ ተራ ክትፃወቱ ፃውዒታይ እናቕረብኩም እዚ ነገር እዚ ዓብዪ ተስፋ ዝተገበሮን ህዝብና እውን ፅብዮ ዘሎ እዩ እሞ ኩሉ ድማ ኣብዚ ነገር እዚ ክዓምም ፃውዒትና ክነቐርብ ንደሊ ብስም ጉባኤ ዘተን ምርድዳእን ኩሎም ኣባላት ፃውዒት ከቐርብ ይደሊ የቕኒየለይ ክብረት ይሃበለይ